ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ጎይታ የሱስ ክርስቶስ ስሙ ይባረኽ። ክብሪ ንኣምላኽ ይኹን። ሕጂ እውን እግዚኣብሔር ዓብዪ እዩ ብነገር ኩሉ። እታ ኣርእስቲ ሒዘያ መፂእ ዘለኹ መገርም ኣምላኽ እዩ። ኣምላኽ ስኒ ኢየሱስ ክርስቶስ ጎይታ እዩ። ብኣምላኽ ክትግረም እንድሕር ኮንካስ ብምንታይ ኢኻ እሞ ዘይትግረም? ኢየሱስ ክርስቶስ ጎይታ እዩ። ሕጂ ብኣምላኽ ክትግረም እንድሕር ኮንካሲ ዋላ እዚኣ ኮፍ ኢልካያ ዘለኻሲ ተገርም እያ ብሩኻ። ኮፍ ምባል ዝስእኑ ኣለዉ ዶ የለዉ? ምግራም ማለት ስኒ፣ ምግራም ማለት ብሓፈሽኡ ምግራም እንታይ እዩ ክትብል እንድሕር ኮንካስ፣ ካብ ዓቕምኻ ንላዕሊ፣ ሓደ ብሕማም ክኸውን ይኽእል፣ ሓደ ብክትጽበዮ ድኾንካ ዝጸንሐ ክኸውን፣ ብዝሸገረካ ነገር ክኸውን ይኽእል፣ ብኻልእ ነገር ክኸውን ይኽእል። እዚ እንታይ ይበሃል? ምግራም። ዘይሓሰብክዎ እኮ እዩ። በቃ ሓንሳእ ሓንሳእ እሞ ምዝራብ ይጥፋእካ። ኢየሱስ ክርስቶስ ጎይታ እዩ። ሕጂ ንኣምላኽ የገርም እዩ እንድሕር ክትብል ኮንካሲ እንታይ ትብል ኣለኻ ማለት? ድንገት ዝኾነ ነገር ክትረክብ ከለኻ እንታይ ትኸውን ኣለኻ? ረኺበ ክትብል ከለኻስ ከመይ ገይረ ክዛረብ እየ ትብል ሓንሳእ ሓንሳእ። ከመይ ገይረ እንታይ ሽሙ ክገብር እየ ከዓ ትብል ሓንሳእ ሓንሳእ። ንሰብ ክነግር እየ ትብል። ወረግ ሓንሳእ ሓንሳእ ከዓ እንታይ ትኸውን? ንዓይ ካብ ዘጋጠመኒ ዘገርም ነገር ሲ ኣብዚ ዓዲ ምስ ኣተኹስ ምግራም ኢና ንትንትና ዘለና ብርሃን። ንኣምላኽ ብሓይጣትካ ኣይትምዘሎ። ንኣምላኽ ብድኻምካ ኣይትምዘሎ። እግዚኣብሔር ዓቢ ኣምላኽ እዩ ብርሃን። ብምንታይ ኢኻ ብትገብረልካ ጥራይ ክትግረም ኣለካ። እግዚኣብሔር ወዲ የሱስ ክርስቶስ ስለ ዝሃበና ጥራይ ክንግረም ይግባኣና። ግን ናብታ ሕጽር ዝበለት ሓሳብ ናተይ ግን ክኣቱ። ምግራም ክትብል ከለኻስ ምግራም ንዓይ ብዙሕ ነገር እዩ ቅድሚ ኣምላኽ ንጎይታኻ ብፈልጦ ትሒዞ ማለት እዩ። ብድኻም ይኹን ብብርትዐ ይኹን ብዙሕ ግዜ ተገሪመ ኣለኹ። ሓንቲ ካብኡ እንታይ ተገሪምካ እንድሕር ኢልኩምኒ፣ ኣብቲ ኣብዛ ዓዲ ዝኣተኹሉስ በብ2 ኢሮ ድዩ ብገለስ ካርታ እጻወት ነይረ። ሕጂ ንካርታ ዝጻወት መስተ ዝሰቲ ሰብ ኣምላኽ ክራኸቦ ኢልካ ትሓስብ? ኣነ ንነብሰይ እንታይ እየ ድብላ ዘለኹ? በቃ ሕጂ ጥልያን ክመልሱኒ እሞ እንደገና ኣብ ደገ ክድቅስ እየ፣ እንደገና ኣብ ደገ ክሓድር እየ፣ እንደገና ኣብ ገለ ክሓድር እየ ድብል ኣለኹ። ንነብሰይ እንታይ ገይረ ኣለኹ? ነቲ ዘገርም ኣምላኽ ረሲዐዮ ኣለኹ። ግን ከ እንታይ ኢለ ኣለኹ? ኣብ ቅድሚ ኣምላኽ ዋላ ኣብ ቅድሚ ኣምላኽ ተዘይኮነስ ንነብሰይ እንታይ ገይረ ኣለኹ? ትሕቲ ሚዛን ቆጺረ ኣለኹ። ኢየሱስ ክርስቶስ ጎይታ እዩ። ስለዚ ብሩኻት፣ ኣምላኽ ዘደንቕ ኣምላኽ፣ ዘገርም ኣምላኽ። ስለዚ ዘገርም ኣምላኽ ኣሎ ኢልና ክንከይድ ይግባኣና። ሰልችኒ ኢለ ነቲ ዝጻወቶ ዝነበርኩ ካርታ ወረቐት ገዲፈዮ ኣብቲ ዓራት ብድድ ኢለ ከይደ። ከምኡ ዓይነት ሰብኣይ ርእየ ኣይፈልጥን። ጉንቦ ኢዱ ናይ በቃ ጉንቦ ኢዱ ሲ ዱልዱል ሰብኣይ ረጒድ ገለ ምሻሉ ከምኡስ ርእየ ኣይፈልጥን፣ ፍጹም ርእየ ኣይፈልጥን። ምጽ ኢሉ ኣብዚ ታእሽሙስ ድንን እዚ ጉልበቱ እዚ ኸኒ እዚ ጉልበቱ እዚ መወዳደሪ ይብሉን ብርኻ። ምጽ ኢሉ እንታይ ኢሉስ ዓይኖም ኢሉ ኣቤት እብሎ ኣለኹስ ኣበይ ኣሎ ዶኮሜንትኻ ኢሉ። ከመይ ገይረ ከምኡ ኢለ መሊሰሉ እንድዒ ኣብ ትርኣሰይ ኣሎ ኢሉ መሃባበል ኢሉ። ሕራይካ ጉዳይካ ወዲኤ ኣለኹ ኢሉ። ኢየሱስ ክርስቶስ ጎይታ እዩ። ሕጂ ኣነ እንታይ እየ ዝብል ዘለኹ? የለን ጥልያን ድሕር ከይደስ ገዛ ይብለይን ኣብ ደገ ክሓድር እየ ኣብ ገለ ክሓድር እየ ገለ ተወዲኡ እዩ። ብሩኻት ኣብቲ ግዜ እቲ ብራዘር ምስክር እዩ። ደዊለስ ኣስመራ ምሓሸኒ ኢለ። ብሰንኪ ብታሽሙ ኣብ ጽርግያ ብድቃስ ሓኸኪ ወፂኒ ገለ ወፂኒ ከምዚ። ሕጂ ዶኮሜንትኻ ባዕለይ ክውደዮ ምስ በለኒ ኣብቲ ኢንተርቪውስ እንታይ ኢላትኒ? እንታይ ደኣ ሳሚ ደኣ ካባይ ይፈጥጥ እምበር ኢየሱስ ክርስቶስ ጎይታ እዩ። እታ ዓይንኻስ እንታይ ደኣ ይፈጣጥ ኣምሓራይ ትመስል ኢላትኒ። ኣነስ ኣይኮንኩን ኤርትራዊ እየ ኢለ። ኣምሓርኛ ትኽእል ዶ? ሕጂ ናይ ኢንተርቪው ዝተሕተት እዚኣ ተሓቲተስ ወዲእካ ኣለኻ ኪድ ኢላ። ኣብዚ ምስ መጻኹ ሽዑ ተሓቲተ ኣብ ውሽጢ ሰሙን ወረቐትካ ክሰደልካ ኢላትኒ። ኢየሱስ ክርስቶስ ጎይታ። ሕጂ እንታይ እዩ እቲ ደገርመካ ምስ በልኩም ግን ንዓይ እቲ ሰብኣይ ምስ ረኣኽዎ ነቲ ጎይታ እዩ ንዓይ ማለት ጎይታ እዩ። ነቲ ሓደ ሰብኣይ ተዛሪብኒ ከምዚ ኢሉ ተዛሪብኒ ሕጂ በዚኣ ከይድ እዩ። ቤን ወፂ ረኣኽዎን ግን ክህድ እዩ። ኢየሱስ ክርስቶስ ጎይታ እዩ። ካብታ ግዜ እቲኣ ህይወተይ ተለዊጡ። ሕጂ ደገርም ኣምላኽ እዩ ዘለና ብሩኻ። ልዕሊ ኩሉ ግን ዘገርም እንታይ እዩ እንድሕር ኢልና ኣቦ ጎይታና የሱስ ክርስቶስ እንታይ ሂብና? ወዱ። ልዕሊ ዘገርም፣ ልዕሊ ምግራም ዝኾነ ወዱ የሱስ ክርስቶስ እንታይ ገይሩ? ህይወት ከፊሉ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ንዓና እንታይ እዩ? ዘገርም ኣምላኽ። ኣሜን። ብምንታይ ኢኻ ትግረም ድሕር ኢልኩም? ብሩኻት፣ እዚኣ እናተዛረብኩዋ ከለኹ፣ ኩላህና ዘገርም ኣምላኽ ንግለጽ እንተንበሃልሲ፣ ክንደይ ንገለጽ? ኢየሱስ ክርስቶስ ጎይታ እዩ። ብዙሕ ነገር ምስ ተዛረብና፣ ነፍሲ ወከፍናስ ዝተገብረልና ነገር ኣሎ። ኢየሱስ ክርስቶስ ጎይታ እዩ። ስለዚ መጀመርታ ንዓና ዘደንቕን ዘገርምን እንታይ? ህይወት ምርካብና እዩ። ካባይ ንላዕሊ እኮ ኣብዛ ምድሪ እኮ ጎይታ ዝተገለጸሎም፣ ጎይታ ዝተዛረቦም፣ ንጎይታ ሕልፊ ገይሮም ዘገልገልዎ ሰባት ኣለዉ። ክንዲ ምንታይ መደነቕ ኣምላኽ ምዃኑ፣ ክንዲ ምንታይ ናይ ተኣምራት ኣምላኽ ምዃኑሲ፣ ግን ብናይ ዓለም ትምኒት፣ ብናይ ስጋ ትምኒት ንጎይታ ከይረኸብዎ ዝኸዱ ከኣ ኣለዉ። እናገልገሉ ከለዉ ኢየሱስ ክርስቶስ ጎይታ እዩ። ስለዚ ናይ ተኣምራት ኣምላኽ፣ ናይ ምግራም ኣምላኽ እንታይ እንድሕር ኢልና ብሩኻት፣ ብህይወት ክንተርፍ ከለና ጥራይ። ኣምላኽ ኣይባርኸን ድዩ ብሩኻት? ክንደይ ዘጸገዎም ሰባት እኮ ኣለዉ። ክንደይ ሃብታማት ቢልዮነራት ሰባት እኮ ኣለዉ። ሃብትኻ መን? ሃብትኻ መን? ሃብትስ ካባይ እዩ። ክብረት ካብ መን እዩ? ካባይ እዩ። ንእስራኤላውያን እታ ሓንቲ ዘገርም ነገር ሲ እንታይ ኢልዎም? ካብ ባርነት ዘውጻኹኻስ መን ኢልዎም? ኣነ እግዚኣብሔር ኣምላኽካ። ናብታ መዓርን ጸባን እተውርስ ዘውርሰካ ድማ መን እዩ? ዝሃበካስ መን ኢልዎም? ኣነ እግዚኣብሔር ኣምላኽካ እዩ። ኣብኡ ምስ ከድካሲ ብርሃጼ ዘጥረኽዎ፣ ብገለ ዘጥረኽዎ ከይትብልሲ ተጠንቀቕ። ኣነ እግዚኣብሔር ይብልካ። ኣብኡ ምስ ከድካሲ ገዛ ክትሰርሕ ኢኻ፣ ኩሉ ክከናወነልካ ኢልዎም። እስራኤላውያን ኮነሎም ይብልካ። ካብ መን ይዘርፍ ኢልዎም? ካብ ግብፃውያን ኮነ። ሓቂ? ሕጂ እግዚኣብሔር ዓብዪ ኢና ንብል ዘለና። ስለዚ ኣብ ህይወትካ ዝተገብረልካ ነገር ዝኾነ ይኹን ልዕሊ ህይወት ክመጽእ ኣይክእልን። ግን እግዚኣብሔር መገረም ኣምላኽ፣ ኢየሱስ ክርስቶስ ጎይታ፣ መደነቕ ኣምላኽ፣ ክብሪ ንኣምላኽ። ስለዚ ምስ ኣመንካ ብዙሕ ነገር ዘገርም ነገር ኣብ ህይወትካ ዝኸውን ነገር ኣሎ። ከይኣመንካ ማለት ላንጋ ላንጋ ዋላ ከለካ ህይወትካ ከማን እግዚኣብሔር ዝሓለወናስ ምን ይባላል? ኣነ ንስኻትኩም ከ ናይ ባሕሪ ተረፍ ኮይና። ተሪፍና እኮ ኢና፣ ምሻሉ ማዕበል እንዳጋጨወና፣ ገለ እንዳጋጨወና፣ ገለ እንዳጋጨወና መጺና ኣለና ኣብዚ። እዚ ክንርስዖ ማለት ድዩ ብሩኻት? ግን ስጋ ትርስያ ብሩኻት። ነብሲ እዚኣ ምስ በልዐት፣ ምስ በልዐት ትርስያ። ግን ኢየሱስ ክርስቶስ ጎይታ። ህይወት ልዕሊ ኩሉ ስለ ዝሃበና ግን ካብ ህይወት መገረም ንላዕሊ የለን። ህይወት ልዕሊ ኩሉ እያ። ህይወት ልዕሊ ኩሉ እያ። ዓይኖም ንዓኻ እንታይ ልዕሊ ኩሉ ባህ ዘብለካ እንተኢልኩምኒ፣ ከይተርፍ ጥራይ ትፈርሕ። ከይተርፍ ጥራይ ትፈርሕ። ካብኣ ንላዕሊ ምግራም የለን በቃ። ማለትሲ፣ ጴጥሮስ እኮ ተዛሪቡ ኣሎ። ሓድሽ ሰማይን ሓድሽ ምድርን ኢሉ ኣሎ ምሽ? ንመን እዩ? ንዓይ ንዓኻትኩምን እኮ እዩ። ከም ቃሉ እንተነበርና ኢና ነዚ ዘገርም ነገር ክንርኢ። ነዚ ዘገርም ነገር ክትርኢ፣ ነዚ ዘገርም ነገር ክትርኢ እንድሕር ኮንካ፣ ኣብ ቃሉ እንታይ ክትግበር ኣለካ? ኣብ ቃሉ ክትስረት ኣለካ በቃ። ቃል እግዚኣብሔር ንዘለኣለም እንታይ ይኸውን ኢሉ? ጸኒዑ ይነብር እዩ። ኢየሱስ ክርስቶስ ጎይታ። ቃል እግዚኣብሔር ንመን እዩ መጺኡ እንድሕር ኢልና፣ ንዕኡ ኣይኮነን። ንሱ እሞ ልዕሊ ኩሉ እዩ። ቃሉ ዝለኣኸልናስ መን? ቃሉ ልኢኹ ፈወሶም፣ ካብ ጉድጓዶም ድማ እንታይ ገበሮም ይብለና። ክትናገፍ ትደሊ ዲኻ? ክትናገፍ ንደሊ ኢና ብሮ? ብህይወት ክንነብር ይደልየና ኣሎ። ኣብ መንጎና እኮ ብሩኻት ዘይንሓምም እኮ ኣይኮንናን። ንዓመታት ሕማም ጼርካ ክትከይድ ትኽእል ኢኻ። ክጓሓፍ እዩ እሱ ግን። ንዓመታት ጥዕና ሒዝካ ክትከይድ ትኽእል ኢኻ። እሱ ግን ክጓሓፍ እዩ። ንስጋ እዚ እንታይ ኢልዎ? ኣረጊት እዩ። ምዉት እዩ። ድኹም እዩ። ለዚ እንታይ ክትገብር ኣለካ? ብክርስቶስ ደው ኢልካ ክትነብር ክትክእል ኣለካ። ኢየሱስ ክርስቶስ ጎይታ። ጎይታ ምስ ኣመንና እንታይ እዩ ዘኽተለና? ናይ ተኣምራት ኣምላኽ እንድሕር ኢልና ኸኣ ነቶም ዝስዕቡሲ ኢሉ፣ እዚ ተኣምራት እዚ እንታይ ክገብሮም ኢሉ? ክስዕቦም እዩ። ብስመይ እንታይ ክገብሩ እዮም? ኣጋንንቲ ከውፅኡ እዮም ኢሉ። ንኻልእ እኮ ኣብ ደገ እኳ ሕጂ ኣብ ደገ ጴንጤ ገለ ይብሉኻ። ዓይኖም ኣበይ ኣሎ እቲ ጴንጤ ይብሉኻ። ፍሬው ኣበይ ኣሎ እቲ ጴንጤ ይብሉ። ድሕር፣ እቲ ከም ናትካ ከኣ በዛ ሓሊፉ እዩ። ንዓይ ከምኡ እዮም ዝብሉኒ። ከምኡ እዮም ዝብሉኒ። ግን ንሕና ከምኡ ኣይኮናን። ኢየሱስ ብዛዕባ ፍልጠት እዩ ዝሰብከሉ። ንሕና ጽሩያት ክርስትያን። ክርስትያን ከኣ እንታይ ማለት እዩ? ንክርስቶስ ዘኽብር ማለት እዩ። ክርስትያን ዝብል ካብ ክርስቶስ ዝወጽእ እዩ። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ እዩ። ንክርስቶስ ብደንቢ ትኣምን ድሕር ኮንካ፣ ናይ ተኣምራት ኣምላኽ ሕጂ እውን ምሳና እዩ። ኢየሱስ ክርስቶስ ጎይታ እዩ። እታ ከነኣናዊት ሰበይቲ እንታይ ድያ ሰሚዓ መፅያ? እንታይ ሰሚዓ መፅያ? ተኣምር፣ ዘገርም። በቃ ድምፁ ሲ ስጋዕ እንታይ? ስጋዕ ሶርያ እኮ እዩ ተሰሚዑ። ኢየሱስ ክርስቶስ ጎይታ። እንታይ? ዋላ ስሙ እኮ ዘይተፈለጠስ ዝሕዊ ኣሎ። ዝሕዊ ኣሎ እዩ። በቃ ኣበይ? ኣብ ከምዚ ቦታ ከይዳ። እምነታ ዓባይ ድያ? ዓባይ ኣምላኽ። ኢየሱስ ክርስቶስ ጎይታ። ዋላ ጎይታ ሲ ከም ኣምላኽ ከም ርህሩህን ክንሪኦ ከለናስ ንዓ ክዛረባ ከሎ እንታይ ኢሉ? እንጌራ ውሉድ ስኒ እንታይ? ነኽላብ ኣይወሃብን እዩ ምሽ ኢሎ። ግን ኣምላኽ ንምንታይ ፈቲንኒ ትብል ዲኻ ኣለኻ? ንስኻ ኢኻ ለባም ክትከውን ዘለካ። ንስኻ ኢኻ። ንስኻ እንታይ ኢላቶ? ኣኽላባት እኳ ተረፍ ጎይተቶም እንታይ ይገብሩ? ኢየሱስ ክርስቶስ ጎይታ እዩ። ንዓይ እኮ ዘይብቅዓኒ እንተኾነስ ተረፍ ኣለካ ክትብሎ ንጎይታ መሰል ኣለካ። ጥራይ ለባም ኩን። ንዓይ ኣይብቅዓንን እዩ ትበል። ንዓይ ኣይብጽሓንን እዩ ትበል። ኢየሱስ ክርስቶስ ጎይታ እዩ። እግዚኣብሔር ኣባኻ ተኣምራት ክገብር፣ እግዚኣብሔር ኣባኻ ተኣምራት ክገብር ቀሊል። ኢየሱስ ክርስቶስ ጎይታ። ስለዚ ናይ ተኣምራት ኣምላኽ ኢና ነምልኽ። ንሳ ከዓኒ ኣቲ ሰበይቲ ኢልዋ፣ እምነትኪ እንታይ ኢልዋ? ዓባይ ኢልዋ። ከም ልማኖ ክኾን እንታይ ይኹነልኪ ኢልዋ? ይኹነልኪ። ጓላ ኸዓ ራእይዎ፣ ኢየሱስ ክርስቶስ ጎይታ። ብመንፈስ ክትብርትዕ ከለኻ ብሩኻት፣ ብመንፈስ ክትብርትዕ ከለኻ ድበልካዮ ይኸውን። ኣብ ያዕቆብ ንምንታይ ድዩ ኢሉ? ኣብ ቤት ኣምላኽሲ ንምንታይ እዩ? ሓደ እኳ ዝሓመመ ተሎ ወይ ገለ ዝገበረ ተሎሲ ኣብቶም ሽማግለታት ከይዱስ እንታይ ይግበር ይግበር እዩ? ጸልዩ ኢለ ይበል እዩ። ተኣምር ድዩ? ይኮነ እምበር። ተኣምር እምበር ባዕልኻ ትገብሮ ነገር ኣሎ ድዩ? ከይድካ እንታይ ግበር? ነቶም ሽማግለታት ንገሮ። እንታይ ከኣ ኢሉ? ሓጢኣት ተጌርካ ኸዓ ሓጢኣት ከም ዝገበርካ እንታይ ግበር? ተኣምን። ኣብ ቅድሚ ኣምላኽ ብሩኻት እንተ ክትጽሊ፣ እንተ ከተብል፣ እንተ ገለ ነገር ክትገብር ምእማን እዩ ዘገድሰካ። ሓጢኣትካ ትእምን። ኣምላኽ ከኣ እንታይ ክገብሮ? ከናግፎ እያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ስለዚ ኢየሱስ ክርስቶስ ጎይታ እዩ። ካብቲ ሓደ ቃል ኣምላኽ ኢልና መጻና፣ ፍሬው ሓወይ ክተንብበለይ ኢኻ። ኢየሱስ ክርስቶስ ጎይታ እዩ። ግብረ ሃዋርያት 3:10፣ ካብ 10 እስካብ 13 ዘሎ ብሓንሳእ ክነንብቦ ኢና። ኩላህና ተኸፊትና ኸዓ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ጎይታ ክረድኣና እዩ ብሩኻት። ግብረ ሃዋርያት ምዕራፍ 3 ካብ 10 እስካብ 13። ኣሜን። እቲ ኣብቲ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለለይዎ። በቲ ኣብኡ ዝኾነ ነገር ብስንባደን ብምግራምን መልኡ። ኣብ ጴጥሮስን ዮሃንስን ለጊቡ ከሎ ኸኣ፣ ኩሉ እቲ ህዝቢ እንዳተገረመ ኣብቲ ገበላ ሰሎሞን ዝበሃል ናብኣታቶም ጎየየ። ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም፣ ከምዚ ኢሉ፣ ኣቱም ሰብ እስራኤል፣ ንምንታይ በዚ እትግረሙ? ብገዛእ ሓይልና ወይ ብቕልጽምና ነዚ ክኸውን ከም ዝገበርናዮስ ንምንታይ ንዓና ትጥምቱ ኣለኹም? ኣምላኽ ኣብርሃምን ይስሐቅን ያዕቆብን፣ ኣምላኽ ኣቦታትና ንወዱ የሱስ ኣኽበሮ። ጲላጦስ ክፈትሕ ምስ ፈረደሉ፣ ንስኻትኩም ንዕኡ ኣሕሊፍኩም ሂብኩሞን ኣብ ቅድሚኡ ክሒድኩሞን። እወ፣ ንስኻትኩም ነቲ ቅዱስን ጻድቕን ክሒድኩምሲ፣ ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩም። ኢየሱስ ክርስቶስ ጎይታ እዩ። ሕጂ ክብሪ ንኣምላኽ እዩ። ኣብዚ እንታይ ኢና ንርኢ? እስከ እታ ናይ መጀመርታ ጥቕሲ ንበል ምፍራኹ፣ ጥቕሲ 10። እቲ ኣብታ ጽብቕቲ ደገ ቤት መቕደስ ተቐሚጡ ስምዕዎ። እዚ ሰብ እዚ እንታይ እዩ? ወላ ሓንቲ እምነት የብሉን። ወላ ኣማኒ ኣይኮነን። ንርዳእ ዲና ኣማኒ ከም ዘይኮነ? ንርዳእ ኢና ብሩኻት። ለማኒ እዩ። በቃ ለማኒ፣ ለማኒ እዩ። ግን ኣይሁዳዊ። ስድርኡ እንታይ ዝገብርዎ እዮም? በቃ ዓረብያ እንድሕር ኣላቶም ሲ ኮፍ ኣቢሎም ምእንታን ክልምን ኣታዊ ከምጻሎም ሲ እንታይ ገብርዎ እዮም? ኮፍ ደብልዎ እዮም ኣብኡ። ግን ገለ ነገር ከም ዝደለየ፣ ገለ ነገር ከም ዝደለየ ናብኦም እንታይ ይገብር ነይሩ ብኻ? ኣተኪሩ ይጥምት ነይሩ። ሕጂ ናብኦም ክጥምት ከሎ ድማ እንታይ ገይሮም? ንሶም ድማ እንታይ ኢሎም? ሃብቲ የብልናን ኢሎም። ገለ ነገር ዝወሃብ የብልናን፣ ገለ ነገር ዝዕደል የብልናን። ኢየሱስ ክርስቶስ ጎይታ እዩ። ዝበለጸ ነገር ዝዕደል ግን ኣሎ። ክብሪ ንኣምላኽ። ማለት እዚ ስም ኢየሱስ ክርስቶስ ልዕሊ ወርቂ፣ ልዕሊ ብሩር፣ ልዕሊ ገንዘብ እዩ። ኢየሱስ ክርስቶስ ጎይታ እዩ። ዋላ ወንጌል ክሰብኩ ከለዉ ሲ እንታይ ኢሎም? ብዙሕ ነገር ሒዝኩም ምሳኹም እንታይ ትግበሩ ኢሎም? ሒዝኩም ኣይትኸዱ ኢሎም። በቃ ደሓን ዝኾነ ቤተሰብ ተረኺብኩም እንታይ ግበሩ ኢሎም? ኣብኡ እተው እንዲ ድብል ብሩኻት። ኢየሱስ ክርስቶስ ጎይታ። ንምንታይ ከምኡ ኣይልዎም ድሕር ኢልና ብሩኻት፣ እቲ ቃል ርዱእ እዩ ንዓይና ኣኻ። ናይ ተኣምራት ኣምላኽ እንድሕር ተገሊጹ ሲ ክብሪ ንኣምላኽ። ዶላር ኣይኮነን ሲ ኢሮ ክወጽእ ቀሊል እዩ። ሓንቲ ነገር ዓለም ክነግረኩም ዶ ብሩኻት? ቀደም ሲ ኣነን ብራዘርን ሲ ተኣኪብና ገዛውትና። ሕጂ ሰልዲ ነበሮም ማለት ኣጋጣሚ የብልና ኣይነበሮምን፣ ደሓን የብልናን፣ የብልናን፣ የብልናን ተባሂሉ። ሕጂ መምስ ሰኸርካ ዝኸውን ነገር ኣሎ። ሕጂ መምስ ምስ ሰኸርካ ኣነን ብራዘርን እንዲያሞ፣ እንዲያሞ፣ እንዲያሞ ተባሂልና ከይድና ማለት እዩ። ከይድና ታደላ ከፊልና ማለት እዩ። ኩላ ሞቕ ሞቕ ምስ በላሲ ኢየሱስ ክርስቶስ ጎይታ እዩ። ኣለኒ፣ ኣለኒ፣ ኣለኒ ኢላስ ኩላ ኣውፂኣ ተሓቢኡ ነበረ። ኩሉ ውፅኦ። ሙሉእ ለይቲ፣ ሙሉእ ለይቲ ሆ ክንብል ሓዲሩ። የብለይን ድብል ነበረ ሰብሲ ሓደ ነገር ምስ መፀስ ኣለኒ ይብል። ሓሳብ ትርድኡኒ ኣለኹም ዶ? ብኣእምሮ ዝሰኸረ፣ በዚ ናይ ስጋ ዝሰኸረ ብገለ ነገር ምስ ተጣዕምካዮ የውፅእ። ናይ ኣምላኽ ነገር ኣጥዒምካዮ ደኣ እንታይ ኮይኑ ይወፅእ? ኢየሱስ ክርስቶስ ጎይታ እዩ። ሓቀይ ድየ ተጋግየ? እወ፣ ብዙሕ ኣለኹም። ሰብ ምስ ሰኸረ ቀርቂርዎ ዝነበረ የውፅኦ። ኢየሱስ ክርስቶስ ጎይታ እዩ። እዚ ናይ ምድሪ ነገር እዩ። ድጣዕምና እዩ። ናይ ጎይታ ነገር ከ? ናይ ጎይታ ነገር ከዓኒ ናይ ተኣምራት ኣምላኽ እንድሕር ኮይኑሲ ኢልዎም እንዲ። ያዕቆብ እቲ ጠንቋል እንታይ ኢልዎ? ካብዚ ናተይ ነገር ክህበኩምሲ ኢልዎም። ምሽ ኢልዎም? ሃቡና ካብቲ መንፈስ ቅዱስ እንታይ ከምኣ እንድያ ትብል ኣብቲ መጽሓፍ ቅዱስ። ከምኣ እኳ እያ ትብል። እንታይ ድዩ ክህቦም? ገንዘብ እኳ ይህቦም፣ ደለዎም እኳ ይህቦም። ተኣምራት ምስ ረኣየ እኳ። ስለዚ ናይ ተኣምራት ኣምላኽ እንድሕር መጺኡ ገንዘብ ንዓኻ ቀሊል እዩ፣ ገንዘብ ንዓኻ ቀሊል እዩ። ኢየሱስ ክርስቶስ ጎይታ። ሓንትስ ጎይታ ጥራይ ኣባይ ኣባኻትኩም ይገለጽ። እስራኤላውያን ክወጹ ከለዉ እንታይ ድዮም ኢሎም? ጥራይ ገለ ነገር ኣይትግበሩና እምበር ድላይኩም ንህበኩም ከም ኢሎም። ድላይኩም ንህበኩም ከም ኢሎም። እዚ ኣምላኽኩም ዓቢ ኣምላኽ ኢሎም። ወርቂ ደሎ ገለ ደሎ ግሕጥሕጥ ኣቢሎም ኪዱ ትረኣዩና ጥራይ ኢሎም። ሃብትን ክብረትን ሒዞም ወጺኦም ዶ ወጺኦም? እግዚኣብሔር ክዛረብ ከሎ ብዘጸኣት ምዕራፍ 20 ድማ እንታይ ኢልዎም? ኣነ ቀናእ ኣምላኽ እየ ኢሉ። ብጀካይ ካልእ ኣምላኽ ድማ እንታይ ከይትገብሩ ኢሉ? ከይተምልኹ ኢሉ። ኣብ ላዕሊ ኮነ ኣብ ታሕቲ ኮነ፣ ኣብ ባሕሪ ኮነ ኣብ ኩሉ ምስልን ስእልን እንታይ ከይትገብር ኢሉ? ንዓኻ ከይትገብር ኢሉ። ኢየሱስ ክርስቶስ ጎይታ። ሕጂ ኩሉ ግዜ ንኣምላኽ ትኸተልካ ሰብ፣ ንኣምላኽ ትጽዕር ሰብ እንድሕር ኮንካ፣ ብሩኻት፣ ናይዚ ምድሪ ቀሊል እዩ። ናይ ተኣምራት ኣምላኽ ባዕሉ ኢየሱስ ክርስቶስ እዩ። ክሓትዎ ከለዉ ብዛዕባ ግብሪ እንታይ እዩ? ነገስታት ካብ መን ወስዱ ኢሉ? ካብ ኣህዛብ። እሞ እንታይ ክንገብር ይግብኣና? መዓል ምስቲ ህዝቢ ስለ ዘሎ ክኸፍል ይግብኦ። ክንከፍል ይግብኣና እዩ። ግን እሳ ክንከፍል ግብኣና ደልየ ኣይኮንኩን። ኢየሱስ ክርስቶስ ጎይታ እዩ። ኪድ እሞ ዓሳ ግፈፍ፣ ኣብቲ ዓሳ እታ ክጸንሓካ እዩ፣ ከምዚ ግበር ኢሉ። ኢየሱስ ክርስቶስ ጎይታ። ደገርም ኣምላኽ ኣይኮነን። ዝተረፈ ምለሰለይ ኢልዎ እዩ። እሞ ተጠቒሙ ዶ ጴጥሮስ? ኣይተጠቐመን። ተጠቒሙ እምበር ብሩኻት። ትጥቀም ኢኻ ብሩኻት። ኣብ ቅድሚ ኣምላኽ ደው ኢልካሲ ንኣምላኽ ኣሚኑ ዝኸሰረ ኣሎ ዶ? ንኣምላኽ ተወኪሉ ዝኸሰረ ኣሎ ዶ? ኢየሱስ ክርስቶስ ጎይታ እዩ። ናይ ተኣምራት ኣምላኽ እግዚኣብሔር፣ ንዓይ ብተኣምር እተንብር፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ኣይጎደልኩን ካብቲ ሰናይ ኢድካ ኣላ። ኩሉ ግዜ ምሳይ ዝጎደለኒ እናመላእካ ብተኣምር ተንብረኒ ኣለኻ። ትገብረኒ ኣለኻ፣ ምስክር ከኣ ጌርካኒ ኣለኻ። ኢየሱስ ክርስቶስ ጎይታ እዩ። ኣምላኽሲ ብዘይ ምስክር ድዩ ዝሰድድ? ኣነ ንስኹምን ወንጌል ተመስከረልና እኮ ምስክር ኣለና። ፍሬው ንዓይ እንድሕር ነጊርኒ ምስክር እዩ ጽባሕ ንግሆ። ኣነ ገለ ነገር እንድሕር ኢለ ንኣምላኽ ካብ ቢለሲ ፍሬው ጽባሕ ንግሆ ንዓይ እንታይ ንኣብነት እየ ዝብል ዘለኹ። ነፍሲ ወከፍ ንሰብ ምስክር ኣሎ። ብዓብዪ ከኣ ንዓይ ንዓኻትኩምን ዓብዪ ጎይታ ዝኾነ ኢየሱስ ክርስቶስ ምስክርና እዩ። ስለዚ ክብሪ ንኣምላኽ ይኹን። እንታይ እዩ እቲ ኣብ ኣፍ ደገ ምጽዋት ዝጽበ ዝነበረ ሰብሲ ቆርጫጭሚቱ እንታይ ኮይኑ? ብድድ። ኢየሱስ ክርስቶስ ጎይታ እዩ። እንታይ ኢሉ ዋላ ጴጥሮስ ከምቲ ሓውና ክንብበልና ጸንሐሲ እንታይ ኢሎም እዚኦም? እዚኦምሲ ገሊላውያን ዶ ዋላ ገለ ዶ? ሕጂ ንዓኻ እንታይ ይብሉኻ? ዋ፣ እዚ እንዲ ብዚ ዝውዕል ነበረ ይብሉኻ። እዚ እንዲ በዚ ዝመጸ እንዲ ይብሉኻ። ኢየሱስ ክርስቶስ ጎይታ እዩ። ብሰሜን ምጻእ፣ ብደቡብ ምጻእ ንኢየሱስ ኣኽብር፣ ጎይታ ከኽብረካ እዩ። ኣሜን። ናይ ተኣምራት ክገብረካ እዩ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ። ኣብቲ ቤት መቕደስ እንታይ ኮይኖም? ብዙሕ ተገረሙ እያ ትብል እታ ጽሕፍቲ። ተገሪሞም በቃ ከመይ ገይሩሲ ብኣታቶም ይኸውን? ንኽንደይ ዓመት እያ ትብል መን ኣሎ ዝዝክር? 38 ድያ? 40 ዓመት ኣብኡታት ኮፍ ኢሉ። ን40 ዓመት ብርኻ። ን40 ዓመት ስንክልና ኣብኡ ኮፍ ዝበለሲ ኢየሱስ መጺኡ እንታይ ገይርዎ? ሓፍ ኣቢሉ። ኢየሱስ ክሰርሕ እንድሕር ኮይኑ ብመን እዩ ዝሰርሕ? ብኣይ፣ ብኣኺ፣ ብኣኻ፣ ብኣይ። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ። ኣብ ግብረ ሃዋርያት ድማ መንፈስ ቅዱስ ክወርድ ከሎ እንታይ ኢሉ? እዚኦምሲ ገሊላውያን ዘይኮኑ፣ እዚኦምሲ ከምዚ ዘይኮኑ፣ ካበይ ደኣ ኣምጺኦሞ ብቋንቋታት? እሞ ኸኣ በቲ ንፈልጦ ቋንቋ፣ እሞ ኸኣ በቲ ከምዚ ንገብሮ ቋንቋ ዝዛረቡ ዘለዉ ኢሉ። ጴጥሮስ ኣብኣ ክሰብኽ ከሎ ኸኣ ናይ ተኣምር ገይሩ ክሰብኽ ከሎ ኸኣ እንታይ ንገብር? ንርኢ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ካባና ኣይኮነን። እታ ሓንቲ ክንሕዛ ዘለና ብሩኻት፣ ተኣምር ካባና ኣይኮነን። ምግራም ካባና ኣይኮነን። ኢየሱስ ክርስቶስ ጎይታ እዩ። ዘገርም ኣምላኽ ንመን እዩ ዝገብር? ብኣይን ብኣኻትኩምን ገይሩ እዩ ዝገብር። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ብነገር ኩሉ ክብሪ ንኣምላኽ ይኹን። ዘገርም ኣምላኽ ኣለና እሞ ጎይታ የሱስ ክርስቶስ ስሙ ይባረኽ። እስኪ ማቴዎስ 5:42 ክተንብበለይ ኢኻ። እታ ጓል ድማ እታ ጓል ድማ ብኡ ንብኡ ተንስአት፣ 12 ዓመት ገይራ ነበረት እሞ ተዛረበት። ሽዑ ዓቢ ምግራም ተገረሙ። ዓቢ ምግራም እንታይ ኮኑ? እዚኣ ጓል ያሪኦስ እዩ ዝብላ ኣብቲ ጥቕሲ 21 ልዕል ኢልካ ከተንብባ ከለኻ ኢያሪኦስ። ግን ቅድሚ ናይ ኢያሪኦስ ኢየሱስ ክርስቶስ ናበይ እዩ ዝኸይድ ነይሩ? ናብ ቤቱ። ኣብዚኣ ንሓዛ ብሩኻት። እታ ደም ዝፈሳ ዝነበረት ሰበይቲ ከኣ ኣላ። ሕጂ ኢየሱስ ክርስቶስ እዚኣ ከኣ ድማ እንታይ እያ ኮይና ነይራ? ክልተ ነገር ኢና ኣብዚ ጎይታ የሱስ ክርስቶስ ክሰርሕ ከሎ ንርኢ። ናይቲኣ ዘፈር ክዳኑ እንተተንኪፈሲ እንታይ እያ ትብል ዘላ? ክሓዊ እዩ። ብሩኻት፣ ዘገርም ኣምላኽ እዩ። እቲ እምነታ መረዩ ክንደይ ብሓካይም ገንዘባ ወዲኣ እያ። ክዳን ተንኪፈ እሞ ረእይዎ ብሩኻት። ንእምነታ ዘዕቢ ነገር፣ ንዓና ኸዓ ዘዕቢ ነገር ክዳን ተንኪፈስ ክገብር ኢላ ክሓዊ ኢላ። ክዳን የሱስ ክርስቶስ ክትትንክፍ ከላ ግን እንታይ እዩ ድብል እቲ ቃል? ዋላ ጎይታ የሱስ ክርስቶስ ባዕሉ እንታይ እዩ ብሩኻት? ካባይሲ ኢሉ፣ ካባይሲ ሓይሊ ክወጽእ ከሎስ ርኤ፣ መን እዩ ዝተንከፈኒ? ደይተረድኦ ኸዓ እንታይ ይብል? ዋ፣ መዓስ ሰብ እንድዩ እዚ ደፋፊእካ ኢሎሞ። ኢየሱስ ክርስቶስ ሓይሊ ከም ዝወጸ ተረዲእዎ እዩ ተዛሪቡ ደኣ እምበር፣ እቶም ሰባት ብጎኑን ብጸጋሙን ዘለዉ ደፋፊኦሞ ኣይኮነን ተዛሪቡ። ደሓር ግን እታ ሰበይቲ መጺኣ፣ ኣብ ብርኩ መጺኣ እንታይ ገይራ? ብርክኽ ኢላ ወዲቓ፣ ኣነ እየ ዝተንከፍኩኻ ኢላ። ሰበይቲ እንታይ ኢልዋ ሽዑ? እምነትኪ ኣሕውያትኪ እያ ኢልዋ። ኢየሱስ ክርስቶስ ጎይታ እዩ። ስለዚ ኢየሱስ ክርስቶስ ጎይታ እዩ። ክትኣምን ከለኻ ምግራም ኣሎ ብርኻ። እንታይ እያ ትብል ኣብታ ቃል? ቅጽበት ሕማማ እንታይ ገበራ እዩ ዝብለና? ደው በለ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ግን እዚ እንዳገበረ ከሎ ጉዕዞ ይቕጽል እዩ ዘሎ ብርኻ። ክብሪ ንኣምላኽ። ናበይ ይኸይድ ኣሎ? እንዳ ኢያሪኦስ። እንታይ እዩ ዝብል ዘሎ? በቃ ጓሉ ሓሚማቶስ እውጅ እዩ ዘሎ ከኣሱ። ኢየሱስ ክርስቶስ ጎይታ እዩ። ኣብቲ ቤት ምስ ከደ ድማ ከይዱ ምስ ጸለየላ ሓው ተሲኣ ድማ እንታይ ገበረቶም እዩ? ኣገልገሎት። ክብሪ ንኣምላኽ። ስለዚ ናይ ተኣምራት ኣምላኽ ኢና ነምልኽ ብሩኻት። ስለዚ ንኣምላኽ ክትኣምን ከለኻ ኣይሕፍርን። ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን። ንመን ምስ ኣሕፈርካ እሞ ክሓፍር፣ ንዘኽበሩኻስ ተኽብር፣ ኣይትሕፍርን ኢኻ። ኢየሱስ ኣይሕፍርን እዩ። ሕጂ ናይቲ ኢያኢሮስ ከዓ እምነቱ እንታይ ኮይና? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ከይዱ ጓሉ ፈዊስሉ፣ ጓሉ ከዓ ተስያ እንታይ ገበረ? ኣብቲ ከባቢ ከዓ እንታይ ኮይኑ እዩ ድብለና ብሩኻ? ተራእዩ ስለ ዘይፈልጥ ከምኡ ብዙሕ ምግራም ኮይኑ። ኢየሱስ ክርስቶስ ጎይታ እዩ። እዚ ነገር እዚ ኣባይ ናባኻትኩም ክሰርሕ ይኽእል ዶ? እወ ይኽእል። ኣብ እምነት ቃል ኢየሱስ ክርስቶስ ጸኒዕና ክንነብር የድልየና። ሓደ ነገር ብሩኻት፣ ብገለ ነገር ከይተረበሽካ ኩሉ ግዜ ንጎይታ ክተኽብሮ ይደሊ። ድኻም ክህልወካ ብክልተ ነገር እየ ተዛሪበ ዘለኹ። ኣብ ድኻም ከለኹ እዩ ጎይታ የሱስ ክርስቶስ ንዓይ ሓይሊ ኮይኑ። ከገልግሎ ክሓስብ ኣይነበርኩን ከማን። ንናብራይ ዝጭነቕ፣ ንስጋ ናብራይ ዝጭነቕ ዝነበርኩስ ናይ ተኣምራት ኣምላኽ እዩ። ብህይወት ደምርና ዘሎ መን ድዩ? ኢየሱስ እዩ እኮ ዝምረና። ስለዚ ብክልቲኡ ነገር ተረዲእካ ክትከይድ ክትክእል ኣለካ። ስጋ ሕጂ ብህይወት ዘንበረና መን እዩ? ስጋ ሕጂ ብህይወት ክትነብር ዝገበረክ መን እዩ? ትማሊ ቆልዑት ነርና ብሩኻት። ኣነ ምስክርነት ደሓን ናተይ ቁሩብ ኣለዋኒ። ኣነን ብራዘር ስታይ ንብል፣ ኣታ ተስፌ እዩ። ደሓን ኣይትኸ፣ ክንዓርግ ዲና ገለ እዩ። ኢየሱስ፣ ሕጂ ጨጉርና ከይዱስ ተመሊጡስ ኣብዚ በፂሕና ኣለና። ክብሪ ንኣምላኽ። ክብሪ ንኣምላኽ። መን በካ? ኣቦኻን ኣዴኻን ኣኽብር እሞ ዕድሜኻ እንታይ ክትከውን እዩ? ነዊሕ እዩ። እዚ እውን ተኣምራት እኮ እዩ። ተኣምራት። ኣነ ከምዚኣ ኢለ ደው ምባለይ ተኣምራት። ትማሊ ሲ ብንእሽተይ ከለኹስ ክዓቢ ድየ፣ ክኣርግ ድየ፣ ገለ ድብል ነበርኩ ሲ ባሕርን ገለ መለን ገለ ገለን ገለን ተሳጊረ መፅስ እዚኣ ደው ኢለ ኣለኹ። ክብሪ ንኣምላኽ። ጎይታ ስሙ ይባረክ። ናይ ተኣምራት ኣምላኽ ኣምላኽና እዩ። ክብሪ ንስሙ እዩ። ብሩኻት፣ እግዚኣብሔር ዓብዪ እሞ ብነገር ኩሉ ስሙ ይባረክ። ስማዕና ኣብ ልብና ሕድረና። ጎይታ ክረድኣና ድማ ብነገር ኩሉ ንጸሊ። ካባና ዝኸውን ነገር የለን። ኣነ እቲ እንዳዘመርኩም ከለኹም ሲ እንታይ እሞ ብሩኻት፣ ንብዓት መጺእና። ይኽእለ ድየ ንጎይታ ንኸገልግል? ይኽእለ ድየ ንጎይታ ክነብር? ከባድ እያ። ክብሪ ንኣምላኽ። ኢየሱስ ጎይታ እዩ። ስለዚ ኣኽለና ብሩኻት። እሲ ጽሊ። ክብሪ ንኣምላኽ ይኹን።